سلام تخططتنا channel كمي تخونو لومي حنتا قداسيت ممرحنا هيوت يازبلكوا تمرتي قريبا لكم علىغو ناي لومي تمرتي life guide كاب زين philosophy زبحال زمت ايو سدما ابيوت زخون يخون نجر مكينا مزوار تخوينو ناتو حقتات هالو نعو تختيل كاخد كيت كلا لك انت زي اللي تعوتها يتخنيغا عوتن حقوسن هيوت دما كل جزء حقتات هالو نزوم حقتات بقبو انت تختاتيل كايوم ساتهم قلل زبل يوم نا هيوت حقتات እኮ መብዛሕቶም ቅልል ዝበሉ ሕግታት እዮም ፀገም ግን ንሕና ንዖም ንኽንጉዕፅፅ ብዙሕ ድኻም ኢና ንደክም ዘይምስትውዓል ድማ ኢና ዝወስደና ስለዚ ናይ ሎሚ ዘርእየኩም ቪድዮ ከመይ ጌርና ነዚ ኣዝዩ ጥንታዊ ልቦና ዝመልኦ ንህይወት ኣቕልል ኣቢሉ ብቕልል ዝበለ ነገራት ንኽንጥምታን ንኣሽቱ ነገራት ለውጢ ኣብ ምግባር ኣብ ህይወትና ዓብ ውፅኢት ከነምፅእ ዓብ ሓጎስን ቅሱንን عوتن هيوات نكلوانا زحقس فيلوزوفي بقلل زبالنا باهم قريبه لهم تسميمكم نزن 10 دقائق ولا 15 دقيقه تسنيكم ابي هيوتكم اقداس سنكحيسكم كتوصخم تخلو I'm very sure مخنياتو ازيو نملو عالم زتقمن زهانصم فيلوزوفي زمو انت فليتنايو مونتنيرنايو دمال على كله زلعله وصيت كم صالنا يخلمو let's go امبارنا يلو مارسنا خمسه قديمه زبلكو then rules or principles that may help you for a better life زم philosophy ወይ መምርሕና ህይወት ካብ zen philosophy ድመፁ ንዓናን ህይወትና ንኽንዕሪ ንኽንዕወት ንኽንሕጎስ ዝሕግዙ ዝበልኩም እሞ ከየና ዋሕኩ ቀጥታ ተቐዳመይቲ ነጥቢ ክንከይድ ቀዳመይቲ ነጥቢ do one thing ያ ትብል ታ መምርሕናቶም ኣብ ሓደ ግዜ ሓንቲ ነገር ጥራይ ክትገብር ኣለካ ያ ትብል እንታይ ዝመስለና ንዓና ከኖርማሊ حمشة نجارات تغير كاي زيادة تعوتي زمسلكا نو زياد بالكوها أب حدا جزء حنقولنا يودسب بصفف حنت نجار يخجبر زغل بفلاي أكيد داسي سرح عند رخوينا حنت ترايو تبغير يخجبر زغل let's see when you're doing something focus completely on this as the same proverb says when walking walk when eating eat زجرم بتعم قليل principles ناي لايف يو كل جزء ايوه تجبر كلها حنتي جن بملؤة بوخا عبا تكوير كجبر لومي حنت نجار كتجمر سوشيال ميديا فيسبوك دي انستغرام نابلكا حنت نجار اتكوير كان ختصرح اي تغلنيها زقبل كلو نابنك سبكشنا الناس رح خلو وي ناس رح خلو ناي جورجو فيديو ناس اخسر خلدو of course ወይ ሙዚቃ እና ሰማይ yes ኣብዚ ነገራት እዚያ ምክንያቱ ከተፅርኽ ኣለካ ገዛ ንኣብነት ገዛኻ 100% concentration ከየድልዮ ይኽእል እዩ ስራሕ ክትሰምዕ ከለካ ብፍላይ ናተይ ትምህርቲ ክሰምዑ ከለኹም ንመጀመርያ ክሰምዑ ከለኹም ተገዲስኩም ሓንጎልኩም ናብኡ እናተኮረ ክሰምዑ ይላቦ ልብኹም ከፊትኩም ክትልወጡ ከም ትኽእሉ ክጠቕመኩም ከዕብየኩም ከም ዝኽእል እናኣመንኩም ክሰምዑ እየ ዝደሊ ምክንያቱ ዝለዓለ ፅዋቡ ይክልዎ ዝኽእል እንታይ ይብለና ኣሎ ሕጂ when walking walk تقبر كلها walk نعبنت أنا walk قبر كله نزيا principle أي كتلاني walk قبر كله مصحف كان بيمرت يعدل تلاني مصحف ناس معكو كلتيو كبري خلي مغنياتو زيهم كلته بحارز خديو جد كتبلع كلها انت بلع كاي زبلت اي بلنا بفلا مس مجدي زخون نجر تحويسكا نتمقرت ناي مجدي اي تستماقرونيغا صبوق كيتحيو خدخليغا صبوق كيتخمسو خدخليغا سلازي كنبلع كلنا كنبلع لنا كنصنع كلنا لمانم كنطقا لنا ገለገለ ሰባት አለው ሙዚቃ ዝሕግዞም አነ ንኣብነት ከጽንዕ ከለኹ ዝኾነ ይኹን ሙዚቃ ኣይሰምዕን ምክንያቱ ዲስትራክት ስለዝገብረኒ ወይ ምስኩ ነቲ ዜማ ከድንቕ ስለዘሊ ምናልባት ማት ዝሰርሕ ተለኻ ሜቢ ግን ጥንቃቐ የድዮ ሓደ ነገር ኣብ ሓደ ግዜ ዝለዓለ ሓንጎልና ሻርፕ ክሰርሓሉ ዝኽእላዊ እዩ እዚኣ ከነስተውዕለላ ኣለና ካልኣይቲ when you work when you play but don't mix the two እዚኣ مسأت خيد ياجن ناي جيم رو حرعبي motivational philosophers نبره حرعبي كي إلى أن تايب لنا له كسرح كلها سرح كتصعد كلها زناقع كلها تزناقع سرحان مزنقع عنجن هيتحوسهم مغنياتو سرح حرعقد داسي أزيو تنقاق زدليو ملو لبخان ملو أتو بخان زدليو سلزخونه كتحواوس يبلون سلزي أبقزي سرح كسرح لك أجزء صوتا كصوتا لك بهي وتنا انت يقاطمنا كنسرق لنا مسدرانا خن على الشات نكبر ندلي
ኣብቲ ግዜ ምስ ስድራና ምስ ዕሩቕትና ንኾነሉ ከዓ ክንሰርሕ ንደሊ ክልትዩ ኣብ መዘናግዒ ቦታ ኮይንካ ምስ ሰብ ክትዕልል ትደሊ ኣብ ገዛኻ ኮይንካ ኣብ ስራሕካ ከለኻ ምስ ሰባት ክትዕልል ትደሊ ሕውስውስ ተቢልካዮ ኣብ ክልትዩ ፅቡቅ ክትሰርሕ ትኽእል ኢኻ ስለዚ ኩሉ ግዜ ፎከስ ንሓንጎልና ሓንቲ ነገር ኣብኣ ተኪሩ ንክሰርሕ ክንግድዶ ኣለና be careful with multitasking ብዙሕ ግዜ ኣብ ዝሓለፈ ሕደት ዓመታት ፊሎሶፊ ማልቲታስኪንግ ክልተ ሰለስተ ነገራት ኣብ ሓደ ግዜ ምግባር ሓደ ዓብ ክእለት ኮይኑ ይዝረበሉ ነይሩ ሪሰርች ግን ደጋጊሙ ብመፅናዕቲ ክልተ ነገር ከሳለጥ ዝደሊ ንክልትዮም ብፅቡቅ ክሰርሐን ኣይክእልንዩ ንሓንቲ ነገር ኣተኪርካ ምስራሕ ይበልፅ ኣብ ዝብል መደምደምታ በፂሖም ኣለዉ ተኻለይቲ ፕሪንሲፕል ወይ ከዓ ሩል ወይ ከዓ ካልአይቲ መምርሕና ሂወት ድማ ከመይ ጌርካ ነገራት ትገብር how to do things do one thing ኢልና ፀኒና how should you do the things ከመይ ጌርካ ካብ ነገራት ትሰርሕ ንኣብነት ወይ ከዓ እታ መምርሒ እንታይ ብለና ኣሎ don't rush keep things simple ነገራት ኣይትሃውኮም ተሃዊኽካ ነገራት ክትገብር ኣይትፈትን ነገራት ብቕልጡፍ ክትገብሮም ኣይትፈትን ቀስ ኢልካ keep things simple ነገራት ድማ ብቕልል ዝበለ መንገዲ ክሰርሖም ፈትን complexity is against execution ይብል ቶኒ ሮቢንስ ኩሉ ግዜ ሓደ ነገር እንተኽቢድካዮ ንኽትሰርሖ ስለ ዝኸብድ ማለት እዩ ስለዚ take your time and make your actions deliberate not rushed and random ኩሉ ግዜ ነገር ክትገብር ከለኻ ኣተኩሮኻ ሂብካ ቀስ ኢልካ ብቕልል ዝበለ ክትገብሮ ፈትን ብተህዋኽን ብክብድ ዝበለ ነገር ክትገብሮ እንተደሊኻ ኩሉ ግዜ ውፅኢታዊ ኣይከውን ይብለና ኣሎ once you have completed the task you're focusing on then you can move on to the next ነገራት ድማ ሓንቲ ድሕሪ ሓንቲ ክኸውን ኣለዎ ነዚኣ ቪድዮ እናሰራሕኩ ካል ነገር ክሰርሕ የብለይ ነዚኣ ምስ ወዳእኹ ምስ ፀንቀቕኩ ሽዑ ናብ ካልእ ክሰግር ከለኹ እንታይ ይስምዓኒ ሓደ ነገር ስለ ዝወዳእኹ ሓንጎለይ ያ ሰለብሬት ግበሮ ሕጂ ዝብል መንፈስ ይበኒ ሓጎስን ኩርዓትን ድማ ይስምዓኒ 10 ነገራት ጀሚርካ 10 እንተዘይወዲኻ ሓንጎልና ነዚ ሆርሞን እዚ ኣይበናን እዩ ነገራት ብምጅማርና ሓንጎልና ክንሕጎስ ኣይደለናን እዩ ብምውዳእና ክንሕጎስ ይደለና ስለዚ ሓንቲ ጀሚርካ ክትውድእ ከለኻ ንዓ ውዳእ ኣቢልካ ክትዓፅዋ ከለኻ ሓንጎልካ ኩሉ ግዜ ሓጎስ ይስምዖ ከም ትሕጎስ ድማ ይገብረካ too many times we get close to finishing but don't leave things at the last minute this creates a problem for us down line ኩሉ ግዜ እንታይ ንገብር መብዛሕትኡ ሰብ ዝገብሮ ማለት እዩ ነገር ይጅምር ፅቡቅ ሰሪሑ ከይወደአ ይገጥፋ ናብ ካልእ ይኸይድ ካልእ ጅምር ከይወደአ ይኸዳ እንታይ ገብር ሰብ ዘይ ብዙሕ ነገራት ዝተኸፈተ ነገራት ኣሎ ውድእ ዘበላ ነገር ስለ ዘይብሉ ከም ዝበልና ሓንጎልና ድማ ሓደ ነገር ክንውድእ ከለና ዶፓሚን ዝበሃል ሓደ ናይ ሓጎስ ሆርሞን እዩ ዝህበና እዚ ሓጎስ ሆርሞን ልክዕ ገይም ተፃዊትካ ክትስዕራ ከለኻ ኩሉ ግዜ እንታይ ይስማዓካ ኩርዓት ይስማዓካ ዝኾነ ነገር ኩዕሶ everything ዓወት ክበፅሕ ከሎ ዝኾነ ይኹን ስምዒት ይባና ኣካላትና ስለዚ ወላ ንእሽተይ ትኾን እታ ነገር ጀሚርና ውድእ ነብላ ወላ ኣቑሑት ምሕፃብ ተኾይኑ ሕፅብ ኣቢልካ ኣይትግደፈሉ ፅርይ ተቢልካ yes you have done something ክብለካ እዩ ገዛ ምፅራይ ተኾይኑኩም ሓደ ነገር ጀሚርካ ክትውድእ ከለካ ሓንጎልና ኩሉ ግዜ ፅቡቅ ስምዒት ይስምዖ ስለዚ ኩሉ ግዜ ነገራት ሓደ ድሕሪ ሓደ ክንሰርሕ ኣለና ሳልሳይ how much to do okay ቀዳመይቲ ሓንቲ ነገር ክንገብር ኣለና ካልኣይ ሓንቲ ድሕሪ ሓንቲ ክንገብር ኣለና ኢልና ከይተሃወኽና ድማ ብፅፉፍ ክንገብር ንፈትን ኢልና ካልኣይቲ ሳልሰይቲ ክንድምንታይ ነገራት ኢና ክንገብር ዘለና ሳልሳይ ሓንቲ ነገር ኢልካና ኣለኻ ንምንታይ ኢና ክንገብር ከዓ ካብ ፕሪንሲፕል ናይ ዜን ንስማዕ መብዛሕትኡ ግዜ እንታይ ኢና ንበሃል ብዙሕ ነገር ክትሰርሕ ኣለካ ብዙሕ ነገር ክትፍፅም ኣለካ ኖ ዜን በንፃር እዩ do less ውሑድ ነገር ክትገብር ፈትን ነዚ ውሑድ ነገር ግን ብፅፉፍ ክትገብሮ ማለት እዩ so this isn't about lazy do less ክንብል ከለና ወይ ውሑድ ነገር ግብር ክንብል ከለና ህኩይ ኩን ማለቱ ኣይኮነን ይብለና ኣሎ it is about being selective with tasks you choose to focus on እዚ እንታይ ማለት እዩ ውሑድ ግበር ክንብል ከለና እተን ውሑዳት ትመርፀን ግን ብጥንቃቐን ብሪሊ ግዜ ሂብካ ክትመርፀን ኣለካ ምክንያቱ እዞም ውሑዳት ኣብ ሂወትካ ዝዓበየ ተራካ በርክታ ዝኽእላ ክኾና ኣለወን ማለት እዩ ካልእ ፕሪንሲፕል ኣሎ the 28 rules ዝብልዎ ኩሉ ግዜ ካብቲ ኩሉ ንገብሮ 20 ሚእታዊት እዩ ነቲ ዝዓበየ ውፅኢት ናይ ሂወትና ዘምፆ ኣብ ስራሕና እንተኾነ ኣብ ካልእ ንጥፈታት ናይ ዓለምና እንተኾነ ኩሉ ግዜ 20 ሚእታዊት ዝኾኑ 80 ሚእታዊት ሃብቲ ናይ ዓለምና ይውንንዎ 20 ሚእታዊት ወነንቲ ዝዓበየ ክፋል ናይቲ ከተማ ናይቲ ሃገር ቁጠባ
ይውንንዎ ስለዚ ንስኻውን 20 ሚታዊ ስራሕ ናትካ 80 ሚታዊት ውፅኢት ንሱ ዘምፃልካ ኤግዛክትሊ ታ ፕሪንሲፕል ናይ ዜንካ ኣብዚኣ ተኣቱ ነተን 20% ተገዲስካ ውሕዳት ግን ንዓኻ ብሂወትካ ክዕውታኻ ዝኽእል ኣለሊኻ ግዜኻ ቀስ ኢልካ ብሙሉእ ሓይልኻ ብሙሉእ ኣተኩሮኻ ኣብ ኣንተ ሰሪሕካ እዩ ዝበለፀ ዓወትን ሓጎስን ክመፅእ ዝኽእል ብለና ምክንያቱ ዓወት ኩሉ ግዜ ክንውድእ ከለና እንታይ ኢልና ሓንጎልና ከም ንሕጎስ ይገብረና ምክንያቱ ዓወት ሓደ ምንጭ ናይ ሓጎስ ስለ ዝኾነ ስለዚ እዚ ሕጂ ዓብይ ኣበርክቶ ኣለዎ እንታይ ብለና ኣሎ don't schedule things so close together because you want to have time to reflect on what you're going to do next and why እንታይ ማለት እዩ ሓደ ነገራት ኣብ መዓልትኻ እቲ ስኬጁል ወይ ናትካ መደብ መዓት መደባት ክትሕዝ የብልካ ንኣብነት 4 ስራሓት ክሰርሕ ተኮይንካ ኣብ መንጎን ግዜ ክህልወካ ኣሎ ነታ ነገር ምስ ወዳኻ ቁሩብ ክትሕጎስ ረፍሌክት ክትገብረላ ከመይ ከም ዝነበረት ስራሕ ዕውድ ጁኒየሩ ከመይ ነይሩ ብዛዕባ ኣነ ክትሓስብ ግዜ ክህልወካ ክኽእል ኣሎ ምክንያቱ ካብ ሓደ ናብ ሓደ እናዘለልካ እንተረኸይድካ እቲ ካብቲ ሓደ ነገር ዝተምሃርካዮ እንጆይ ክይገበርካ ናብ ካልእ ስለ ተኣቱ ዘለካ ሓንጎልካ እቲ ዝግብኦ ሓጎስ ንክትረክብ ኣይሂበካን እዩ ዘሎ ነቲ ዝፈፀምካዮ ድማ እንጆይ ንክትገብሮ እሞ ናብቲ ሓደ ካልእ ብዝለዓለ ሓይሊ ንኸይትኸይድ ንነብስኻ ካብዚ ፀጋዚ ተጎናድባ ኣለኻ እሞ ጥንቃቐ የድልዮ እዚ እውን ይብለና ኣሎ ታሳሰይቲ ራብዐይቲ designate time ይብለና ኣሎ እዚ ፊሎሶፊ ናይ ዜን ማለት እዩ እንታይ ማለት እዩ ስኸ by creating a specific time for certain tasks you ensure to get things done on a regular basis ኩሉ ግዜ ንዕዮታት ናትካ ምዱብ ግዜ ክትሰርዓሎም ክትክእል ኣለካ እዚኣ ነገር እዚኣ ኣብ ውሽጢ እዚ ሰዓት እዚ ካብ ሰዓት ክንዚ ክሳብ ክንዲዚ ክትግበር ኣለዋ ክንብል ኣለና ምክንያቱ ንሓንጎልና ትእዛዝ ንህቦ ኣለና ነቲ ልምድናትና እውን ኣብ ሓደ ስሩዕ መንገዲ ንእትዎ ኣለና እዚ ንምንታይ ይጠቕመና ኣብቲ ውሽጢ እቲ ነገራት ኣብቲ ግዱብ ግዜ ኣብቲ ምዱብ ግዜ እቲ ዕዮ ንክፍፀም ንሓንጎልና ቁፅፅር ንገብረሉ ኣለና ነቲ ልምድታትና ባህርናትና ድማ ዋላ ነቲ ፎከስ ናትና ናኡ ንኸተኩር ንሕግዞ ኣለና ስለዚ ኩሉ ግዜ ገደብ ግዜ ዘለዎ ግዜ ሰዓት ክንዲዚ ዕለት ክንዲዚ እዛ ዕዮ እዚኣ ክገብርያ ክትክብል ከለኻ ንሓንጎልካ ትእዛዝ ሂብካዮ ኣለኻ እሱ ድማ ነገራት ንኽፍፅም ንኽውድእ ዕድል ይህቦ ማለት እዩ ካልኣይ for example ንኣብነት ክበኩም ኣብዚ have time for bathing ንኣብነት ባኞ መዓዝ ክትገብር ኢኻ ምዱብ ግዜ ክህልዎ ኣለዎ ይብለና ኣሎ እዚ ሕጂ ንስርዓት ይሕግዘካ ሰዓት ክንደይ ክትሕፀብ ኣለካ ሰዓት ክንደይ ስራሕ ክትጅምር ኣለካ ሰዓት ክንደይ ከተንብብ ኣለካ ንኣብነት እዛ ቪድዮ ናተይ ኣብ ንዝሪኣ ሰዓት ክንደይ ክሪኣ ኣሎ ምዱብ ግዜ እንተጌርካላ ኩሉ ግዜ ሓንጎልካ ግዜ ኣኺሉ ናብ ኺድ ክብለካ ክእል ኣውቶማቲክ ካደ ድማ ናብ ሓደ ዕቤት ክትከይድ ትኽእል ማለት እዩ ስለዚ ኩሉ ግዜ ምዱብ ግዜ ንነገራት ምሃብ ሓጋዝ ይኹን time to work ሰዓት ካብ ሰዓት ክንደይ ክሳብ ክንደይ ክትሰርሕ ኣለካ እዚ እውን ምደብ ክግበረሉ time for cleaning and time for eating ሰዓት ክንደይ ፅሬት ከተፅርለካ ሰዓት ክንደይ ክትበልዕ ኣለካ እዚ እውን ምዱብ ግዜ እንተጌርካሉ ሪትም እንተሒዙ ሂወትካ ብጣዕሚ ፅቡቅ እዩ it will help you develop a routine and you will be more productive ኩሉ ግዜ መደብ እንታይ ይገብረና ልምድታት ከነጥሪ እዚ ልምድታት ድማ by default ወይካ ከይተረዳእና automatically ናብቲ ንደልዮ መንገዲ ንክንከይድ ይሕግዘና develop rituals ከማን ይብሉና it boosts your focus and create a sense of importance on things you're working on ኩሉ ግዜ rituals ወይካ ልምድታት ወይ ብተደጋጋሚ ዝግበሩ ንግሆ ተንሲኻ ዝንዝን ንኣብነት ንግሆ ተንሲኻ ገፅካ ተሓፂብካ ጥዑይ መግቢ ድዩ ምንቅስቃስ ድዩ ዝኾነ ነገራት ትገብሮም ተለካ እዚኣቶም ንዓኻ ኣብቲ መዓልትኻ ዕዉት መዓልቲ ንኽትውዕል ዕዉት መዓልቲ ተውዒልካ መዓልታዊ ድማ ሂወትካ ናብ ፅቡቅ መንገዲ ከም ዝኸይድ ይሕግዝ ይብለና ኣሎ ሓምሸይቲ ድማ serving with love ኩሉ ግዜ እዞም ዜን ፕሪንሲፕልስ ወይካ ሩልስ ንኻልኦት ፅቡቅ ምግባር ንዓኻ ዝበለፀ ፀጋ ናይ ፅቡቅን ናይ ዕቤትን ናይ ዓወትን ምዃኑ እዩ ዝነገረና ስለዚ ንኻልኦት ከተገልግል ምፍታሕ ንኻልኦት ከነገልግል ክንብል ከለና ኩሉ ግዜ ኣገልግሎት ከምዚ ብጥርሑ ይመስለና ምክንያቱ ዓድና ኣገልግሎት ብዙሕ ግዜ ዋጋ ስለ ዘይብሉ ኣብዚ ግን ካልእ ኮንሰፕት ክህልወና እውን ኣብ ልዕሊ ይሕግዘና እዩ serving others ክንብል ከለና a person's most useful asset is not a head full of knowledge but a heart full of love and ear ready to listen and hand willing to help ናይ ወዲ ሰብ ዝበለፀ ፀጋ ናቱሲ ኣብ ርእሱ ተኸዚኑ ዘሎ ፍልጠት ኣይኮነን ይብለና እዚ ዜን ፕሪንሲፕል
أبرسو استفرالي تسقطات فلتت أكيبو زلو يكونن اتزبلت أبركتو ناي ودسب وي تسقا ناي ودسب اتابلبو زلو ناي رهي منفس اتنسبات شجراتهم تسنيل كان هي بسمع زلو خلت كومون اتا زيت دكم ايدو نخالوت كتلقسن كتحجزن قربنت ازي ناي ودسب زعبي تسقا باي بخاله زراربا نسب صبوق تسنيل كان بسمع نسبات محجاس نسبات فقر ملقاس بناصا نخلو كتقبرو تخل نعها حقوسكا زخل تراي زي كوني كومو عينت منتاليتي وي اتحساسبا اب بيزنس ون كوستا خليو مخنياتو نسبات كتحجز مفتان مس غزيه اتتحجزو زلخا نسبات سباتون بعلم يقنيلنا بتروح بزح سلا حجز كاني انا كخفلكاي صاماخا خبكا دس بلني نابلو نابت بيزنس بعلم كتو خايم نسخاغن كل غزيه كاب ገንዘብ ተበጊስካ ክትገብሮ ይትጀምር ካብ ሓገዝ ንሰባት ህይወቶም ክዕርየሎም ከም ኣገልግሎት ጌርካ ተጀሚርካ ነገራት ቀስ እናበለት ኣገልግሎት ናትካ ትፍቅሪ ናትካ ተሓልዮት ናትካ ናብ ቢዝነስ ገጽ ክኸይዱን ይኽእል እዩ እዚ ዓይነት ቢዝነስ ድማ ንሰባት የቀንየለይ እናበሉ ክኸፍሉኻን ጸጋታቶም ክቡኻ ዝኽእሉን ቢዝነስ እውን ኣብዚ ግዜ ኣብ 21 ክፍለ ዘመን ልሙድ እናኾነ ዝመጽእ ዘሎ ነገር እዩ You can do things by focusing on helping others. تاني مالتي زي كل جزء تجبرون نجارات ويكا ناتكا زلك ጸጋታት ሕጂ ጸጋታት ክብል ከለኹ ከምዚ ክእለት ናይ ሶፍትዌር ኢንጂነሪንግ ወይ ናይ ፋይናንስ ወይ ናይ ገለመለ ኮንኮን ንሰባት ናይ ምስማዕ ክእለት ኣለካ ንሰባት ሽግራቶም ኣለዉ ሰባት ቴሌፎን ተደዊልካሎም ሲ በቃ ሽግራትካስ ሰሚዖም ሲ ዘረጋግኡ ካለው እዚ ንባዕሉ ኣብ ዓለም ተደላይ ጸጋይ ታይብሉ ኣብዚ ዌስተርን ወርልድ ቴራፒ ቴራፒ እንታይ ማለት እዩ ናይ ሰባት ሽግር ጽኒሉ ይሰምዕ ቴራፒ እንደርኸይትካ ሓደ ግዜ ኣይመልሱልካን እዮም ሸዓት ምሉ ተዛሪብካ ካልእ ቆፀራ ቆፅሩልካ ይሰምዑካ ጥራይ ማለት እዩ ሰባት ንኽዛረቡ ዕድል ትቦም ተኮይንካ ወይ ናይ ንኽዛረቡ ሽግራቶም ንኽገልጹ ዕድል ተይካዮም ጸጋ እዩ እዚ ድማ ቴራፒ ንሰባት ዓብዪ ተደላይ ባእታ እዩ ካልእ ንሰባት ምሕጋዝ ብክእለት ጥራይ ዘይኮነ ብዝተፈላለየ መንገዲ ክትሕግዞም ትኽእል ስለዚ እዚ እውን ነፍሱ ዝኸኣለ ኣበርክቶ ኣብ ሓደ ሕብረተሰብ እዩ ከምኡ ድማ ንሰባት ብኢትካድዩ ብካልእ ነገራት ክትሕግዝ ፍቅሪ ምልጋስ ከምኡ ስለዚ እዚኦም ነገራት እዚኣቶም ኣብ መወዳእታ መንነትካ መን ምዃንካ ዝዘክሩኻን ናትካ ክብሪ ዝገልጹን ናብ ቢዝነስ ተኣቲኻ እውን ዓብ ኣበርክቶ ክገብሩልካ ዝኽእሉ ፅቡቕ ልምድታት እዮም ልዕሊ ኩሉ ድማ ዕውትን ሕጉስን ሂወት ንክህልወካ ዓብ ኣበርክቶ ኣለዎ እታ ዝፈትዋ ጥቕሲ ናተይ ኣብ ዝሓለፈ 3 ዓመት 4 ዓመት ትገብር ብዙሕ ግዜ ከተግብራ ዝፍትን እዚኣ እያ እሳ ድማ if you help enough people get what they want you will eventually get everything you want እዚኣ ክትርድኡ ኣለኩም ንስኻ ብትገብሮ ዘለኻ ወይ ንስኻ ብትገብሮ ዘለኺ ብዙሓት ሰባት ኣብ ሂወቶም ንክዕወቱ ኣብ ሂወቶም ድሌታቶም ንኽረኽቡ ጸጋታቶም ንኽረኽቡ ኣብ ሂወቶም ንክቐለሎም ትሕግዞም እንተለኻ ንዓኻ ውዒሉ ሓዲሩ ኩሉ ትደልዮ ኣብ ሂወት ክትረኽቦ ኢኻ ይብለና ዚግ ዚግለር ሓደ ዓብዪ ክኢላ ናይ ሞቲቬሽን ኣብ ዝሓለፈ ዓመታት ዝነበረ እዩ እንታይ ይብለና ኣሎ if you help enough people ንእኹላት ሰባት ኣብ ሂወቶም ንክዕወቱ ክሕጎሱ ድሌታቶም ንኽረኽቡ እንተሓጊዝካ እዮም እቲ ኣበርክቶ ትገብሮ ዘለኻ ተገምጢሉ ንዓኻ ሓደ መዓልቲ ኩሉ ኣብ ሂወት ትደልዮ ከም ትረክብ ክገብረካ ይብለና ኣሎ ስለዚ ኩሉ ግዜ ኣነ ቢዝነስ ክንገብር ኣለና ክብል ከለኹ ናተይ ፊሎሶፊ ንሰባት ብምግልጋል ክኸውን ኣለዎ ንሰባት ብምትላል ንሰባት ብምስራቅ ብኣቋራጭ ኣተሓሳስባ ክኸውን ኣይግባኣን እቲ ስኻ ትገብሮ ንሰባት ብሓቂ ሂወቶም ክልውጥን ክዕብን ዝኽእል ክኸውን ኣለዎ እዚ እንድሕር ጌርካ ፅባሕ ንግሆ እቲ ትገብሮ ዘለካ ኣበርክቶ ኢንዳይሬክትሊ ብስኻ ዘይፈለጥካዮ መንገዲ ጸጋታት ክመፀካ እዩ ኣብ ሂወት ድማ ዝለዓለ ኣበርክቶ ጌርካ ክትሓልፍ ትኽእል ዝለዓለ ዕጋበት ድማ ኣለዎ እቲ ሂወትካ ይብል ማለት እዩ ስለዚ እዘን ትሪእዎን ዘለኹም ሓሙሽተ ዝተፈላለያ ፕሪንሲፕልስ ካብዘን ዝመፃ ኣብ ሂወትና ሕጉሳትን ዕዉታትን ንኽንከውን ክሕግዛ ይኽእላየን ኢለ ይቀሪበልኩም እቶም ንመጀመርያ ኣብዚ ትመፁ ዘለኹም ሽመይ ጆርጆ ድራር ይበሃል እዚ ጂ ድራር ቻነል ኣተሓሳስባና ንኽንልውጥን ንኽንዕብን ዝተፈላለዩ ትሕዝቶ ኣለዎ ኣትኹም በርብርዎ ተጠቀሙሉ ብግልኹምን ከም ሕብረተሰብን ድማ ክዕብየና ሓይሉ ኣለዎ እቶም ኩሉ ግዜ ነዚ ትሕዝቶ ናተይ እናረኣኹም ብዝተፈላለየ ወርቃዊ ቃላትኩም ተተባብዑንን ነቲ ናተይ ትሕዝቶ ቁሩብ ትውስኹሉን ንኻልኦት ተተባብዑን ዘለኹም ኣብ ኮሜንት ሕጂ እውን ክፅበየኩም እየ ከም ወትሩ ናተይ ኤነርጂ ካባኹም እዩ ዝመፅእ
كم نابلكو نتهم كالوت ذا فيديو تحجزهم تخلي عزب لكم دما شير مقبار ناي كلنا حلاف النت كوينيس معني نايلو مسرح بستوديا لابكالك سام مرة خب دحنكونو تشاو